ሰላም ሰላም፣ ከመይ ቀኒኹም? እዚ መደብ ተዘክሮ ገድሊ ኣብ ወዚ ዩቱብ ቻናል እዩ። ቻናልና ላይክ፣ ሼር፣ ሳብስክራይብ ብምግባር ኣባል ቤተሰብ ይኹኑ። ሎማዓንቲ እውን ከምቲ ልሙድ ሓንቲ ጅግና ተጋዳሊት ሒዝናልኩም ቀሪብና ኣለና። ምክትታልኩም ምሳና ይኹን። ጋሻና ዕድመና ኣኽቢርኪ ስለ ዝመጻኺ ካብ ልቢ ኢና ነመስግን። መጀመርያ ሽምክን ተወሊድክሉ ዝዓበኺ ቦታን ከምኡ እውን ቅድሚ ኩነታት ዝነበረኪ ህይወትን ኣትሕዝ ኣቢልኪ ንተመልከትና ኣላልይልና። ሽመይ ተጋዳሊት ፍርቱና ዘውሉ ይበሃል። ተወሊደ ዝዓበኹሉ ሑመራ እዩ። ካብ ሑመራ ደሞ 2013 ወርሒ ሕዳር ኮይኑ ተፈናቐልናሉ መዓልቲ ሽረ ኣቲና። ካብ ሑመራ ተበጊስና ሽረ ኣቲና። ሽረ ንርከብ ሕዚ ወለደይ ኣብ መዕቆቢ ሽረ ይርከቡ። ሽዑ ግዜ በቃ ናብቲ ማእኸል ከተማ ከቢድ ምስ በዝሐና ኣብ ሰፈርና ሓደ ከቢድ ምስ ዓለበና ምሸት ኣከባቢ ንራውያን ገፅ ከይድና። ሰብ ናብዚ ሱዳን ገፅና ከደ፣ ንሕና ንራውያን ከይድና ብፍርሒ። ካብ ራውያን ሓዲርና ብኣደባይ ጌርና ንፅባሒቱ ተላዒልና እንዳኸድና ቆልዑ ምንጥብጣብ ነይሩ ምስ ወለዶም ምብትታን። ሕዚ ኣብ ናትና መኪና ዝመፀናላ ትራክተር ሓንቲ ቆልዓ ብዘይ ቤተሰባ ተሰቒላ፣ ንእሽተይ ጓል 4 ጓል 5 ዓመት ትኾን እያ። በይና ተሰቒላ ኣብ ፍርቂ ምስ በፃሕና ጓል መን ትበሃሊ ገለ ኢልናያ። ምስ ወለደይ ከምዚ ተበታቲነ ኣበይ ከም ዘለዉ ወለደይ ይፈልጦም እንድዒ ኢላትና ሒዝናያ መፂና እስካብ ሽረ። ካብኡ ክሳድ ገባ መጀመርያ ምስ ኣተና እቲ ህዝቢ ብጣዕሚ ቅብብል ገይሩልና ማለት እዩ። ኣብ ሓደ ገዛ ኣቲና ምግቢ ገለ ዝስተ ብዙሕ ኣቕሪቡልና። ኣብኡ ምስ ሓደርና ንፅባሒቱ መፂና ሽረ ኣቲና። እዛ ቆልዓ ኣጋጣሚ ቤተሰብ ሽረ ነይሮማ፣ ከምዚ ከምዚ ዝበሃሉ ጓል መን ድኾነ ይምሰለት ናብ ቤተሰባ ኣቢልናያ ማለት እዩ። ኣዎ። ናበይ ከይዶም ነይሮም ንሳቶም? ቤተሰባ ክብለካ ሓፍትነታታ ምናምን እየን እምበር ኣዲኣ ኣቦኣ ሲ ድሕርቲ እዮም ቀርዮም ተበታቲኖም ነንበይኖም ኮይኖም ማለት እዩ። ሽረ ምስ ኣተና እናኸድና ኣብ ከይዲ ጉዕዞ ሽረ ዩኒቨርሲቲ ኣቲና። ቅርንጫፍ ሽረ ማለት እዩ፣ ኣክሱም ዩኒቨርሲቲ። መዕቆቢ ድዩ ነይሩ? ኣዎ፣ መዕቆቢ ነይሩ። ኣቲና ሕፅረት ምግቢ ነይሩ ሽዑ። ማይ እውን ብዙሕ ይችገር ነይሩ ሰብ። ብዙሕ ዕያል ዝሓዙ ደገ እናወፁ እናለምኑ ዝበልዑ ነይሮም እዮም። ካብኡ ዳሕራይ ንእሽተይ ተወሰነ ኣኽሊ ምስ መፀ ሰብ ተረጋጊኡ ደሓን ኮይኑ። ካብኡ ንሕና ግን መሓዙተይ ሰለስተ ነይረን። በቃ በረኻ ንውፃእ። ብዙሓት መናእሰይ እውን እናመፁስ ኣብ ሽዑ ግዜ ናብቲ ግቢ ካብ ምግዳል ካብ ዛና መሰልጠኛ ይመፁ ነይሮም። ካብኡ ዘይንኸይድ ገለ ኢሎምና፣ እሺ ኢልና ለይቲ ክዳውንትና ጠራሪፍና ክንወፅእ ማዘር ትረኽበና። ናበይ ኢኽን ኢላ መሊሳትና። ኣይ ክዳን ክንሓፅብ ኢና ገለ ደልና ኢልናያ መሊሳትና፣ ፈሊጣትና ማለት እዩ። ሕሾኽሾኽ ኣብዚሕና ነይርና። ካብኡ ብኻሊእ ግዜ ደሞ ለይቲ ተላዒልና ኣይረእየትንን። ሽንቲ ቤት ከም ዝመስል እቲ ክዳነይ ምሸት ኣውፂኦ ሓዲራ። ለይቲ ተላዒልና ወፂና ብእግርና ኸይድና። ካብኡ ኣብ ማይ ኣድራሻ ዝበሃል ገጠር ናይ ሽረ ኣብኡ ምስ በፃሕና ሓንቲ ዓባይ ሰበይቲ ትረኽበና እሞ ማይ ፀሚእና ናብ መሰልጠኛ ኢና መፂና ገለ ንብላ። እንታይ ኮይንክን ዘን ደቀይ? ከምዚ ክንጋደል ደልና በቃ መሪርና ህይወት ተፅሊእና ዓድና ሓራ ክነውፅእ ደልና ገለ ንብላ እሞ ዳሕራይ ካሊእ ግዜ በቃ ናትና ይኣትዉ ኣለዉ ገለ ምስ ተባሃለ ሽረ ወዲያው ምስ ኣተዉ እናተፈዝና ነይርና ምስኦም። ንፅባሒቱ በቃ ወፂአ ኸይዳ። ናብ ታዕሊም ዝኸድክሉ ግዜን ኣብኡ ዝነበረኪ ፃንሒት እንታይ ይመስል? ኣዕሙቕ ኣቢልኪ ንተመልከትና። በቃ ሰነ ናህና ሰነ 20 ክንደይን እዮም ሽረ ኣትዮም፣ 22 ኦር 23 እዮም ኣትዮም። በቃ ንፅባሒታ 20 ክንደይን እዩ ነይሩ ወፂና። ካብኡ ዓዲ ግእሽቲ ዝበሃል ቢያንስ ሓደ ሰሙን ዝኸውን ዓዲ ግእሽቲ ሰልጢና። ካብኡ ንሰለኽለኻ ኣውፂኦምና። ሰለኽለኻ ብእግርና ኸይድና። ሰለኽለኻ እንደገና ሰሙን ሰልጢና። ታዕሊም ብጣዕሚ ፈታኒ እዩ ነይሩ። ባይዘወይ በቃ ጉዕዞ ብጣዕሚ ስለዚ በቃ ብውነ በቃ ደሊናዮ ስለ ነበርና መዓዝ እዮም ዘጉዕዙና፣ መዓዝ እዮም በቃ መዓዝ እዮም ናብ ኣርምና ዝሰዱና ዝብል ጉጉት ነይርና። ካብኡ ክልተ ሰሙን ቅጫ ባዕልና ንስንክት፣ ሕምባሻ፣ ዕንጨይቲ እቶም ኣወዳት ሒዞም መፁ። ባዕልና ሰንከትና። ዝኾነ ሰዓት በቃ መሪሩና ቅጫ ገለስ በቃ ንኸይድ ንጥፋእ ንምሎቕ እንታይ ኢልና። እዋ፣ ንሽረ ማለት እዩ። ካብኡስ ዝኾነ ወዲ ነይሩስ፣ "ዋ፣ ዕላማና እንታይ የምፂና? ንምንታይ በቃ ዕላማኹም ተቐይሩ? በቃ ዕላማና ምግዳል፣ ምግዳል እዩ ወፂና፣ ክኸውን የብሉን። በቃ ሰጥ ኢልና ዕማምና ንወድእ" ኢልና እሞ ገዲፍናዮ እዚ ሓሳብ። ተመሊስና ኢና ንገዛና ክንምለስ ኢልና ቀፂልና ስልጠና። መዓዝ እዮም በቃ ከውፁና እናበልና ኣውፂኦምና። ዳሕራይ ኣብዚ ዝግጅት ብደንቢ በቃ ፅቡቕ ሓሊፉ። ክንበታተን ከለና ኣልቂስና ኢና በቃ። ብጣዕሚ ፅቡቕ ምሕዝነት ነይርና። ካብኡ ክንበታተን ዲና ኢና በቃ ኢልና መኪና ምስ መፃት ተር ምስ በላስ፣ "ስኽ ናብዚ፣ ስኽ ናብዚ" ክብሉና ከለዉ ምስታ መሓዛና ዘላ ገዲፍናዮ እንታይ ይበሃል ንኸይድ። ድሕሪ ናይ ታዕሊም ፃንሒትኪ ኣበይን መዓዝን ተመዲብኪ? ኣሃዱኺ ኸ ኣብ ምንታይ ቦታ ፀኒሓትኪ? ንግሆ ኣልዒሎም ንጨውበር ወሲዶምና። ኣርሚ 1 ኮር 103 ኢሎም ናብ ጨውበር እዮም ፀኒሖምና። ኣብኡ ተፀንቢርና። ካብኡ በቃ ብጉዕዞ ከይዲ ኣነ ብዙሕ ውግእ ኣየበልኩን። ኣብ ክንደይ ዓውደ ውግእ ተሳቲፍኪ? ዝተሳተፍክሎም ዓውደ ውግኣት ከ ኣበይን ኣበይን ነይሮም? ሰለስተ ዓውደ ውግእ እየ ተሳቲፈ። መጀመርያ ምስ ኣተና በቃ ነዚ መርሓ ኢልና መዓዝ እዮም ውግእ ንርኢ፣ መዓዝ ኢና፣ መዓዝ እዮም ዘእትዉና እናበልና ሃፂፅና ነይርና። ካብኡ ምስ ኣተና በቃ እንድዒ ሓውሲ ፍርሒ ድዩ ታሕጓስ ድዩ፣ ንመጀመርያ ግዜ ውግእ ስለ ዝኾነ ንእሽተይ ተደናጊፅና ኢና። ምድንጋፅ ግን ልቢ ድኻም እኒኤኒ ገለ ስለ ዝብሎም ነበርኩ ብዙሕ ብዙሕ ጉዕዞ ኣይከድን። ካብኡ ኣብዛ ውግእ ተሳቲፍና ጨው ዛሬማ። ካብኡ ሓንቲ መዓልቲ እያ ኣዕሪፍና። ኣብዛ መጨረሻ መዓልቲ ተወቂዐ፣ ዕለት 27 ነሓሰ ማለት እዩ። ካብኡ ተወቂዐ ዝረአየኒ ሸዊት ዝበሃል ነይሩ ወዲ ሓውዛ እና ጎሹ ዝበሃል ነይሩ ወዲ ጋንታይ። ኣታ ፍርቱና ተወቂዓ ኣውፅዋ ገለ ኢሉ ሒዞም ወፂኦም። ለይቲ እዩ ነይሩ። ካብኡ እኒኤ ኣይፍለጠንን፣ ውነይ ስሒተ እየ። ዓዲ ሕቖይ ስለ ዝኾነ ውነይ ስሒተ እየ። ካብኡ እኒኤ በቃ ሕክምና ንፅባሒቱ ቆላሕ ተበልኩ ሕክምና እየ ረኸየ ህይወተይ። ብጣዕሚ ፈታኒ ውግእ እዩ ነይሩ በቃ። ብጣዕሚ ሓያል እዩ ነይሩ። ንመጀመርያ ዝተሳተፍክሉ ዓውደ ውግእ ኣበይ ነይሩ? እቲ ዝኸፍአ ዓውደ ውግእ ንዓኺ ኸ ኣየናይ እዩ? ካብ እምባ ማድረ መጀመርያ ኣቲና። ካብ እምባ ማድረ ንጉና ሪፈር ኢሎምኒ። ካብ ዓቕምና ንላዕሊ ኢሎም ንጉና ምስ ሰደዱኒ። ጉና እውን ዝተወሰነ መዓልቲ ፀኒሐ ንኣኽሱም ሪፈራል ሆስፒታል ኢሎምኒ። ካብ ኣኽሱም ሪፈራል ሆስፒታል እውን ሪኦምኒ፣ ሲቲ ስካን ምናምን ኩሉ ራጅ እውን ኣልዒሎምኒ። ካብ ዓቕምና ንላዕሊ እዩ እዚ ኢሎም ንዓይደር ልኢኾምኒ። ዓይደር ይሕከም ይሕከም ነይረ። ንኣዋሽ ፍርቁ ንሰሜን እዝ ፍርቁ ምስ ሰደድዎ ንዓይ ንሰሜን እዝ ተባሂለ ማለት እዩ። ሰሜን እዝ። እዚ ተመስገን ፈጣሪ ፅቡቕ ኣለኹ፣ ደሓን እየ። መጀመርያ ኣብ ስትሬቸር እየ ነይረ፣ ኣይግልበጥ ናብ ዘይብል ነይረ፣ ስፓይናል ኮርድ እየ ነይረ። ካብኡ ዳሕራይ ብዊልቸር ንእሽተይ ኮፍ ምባል ጀሚረ። ካብ ብዊልቸር ደሞ ተላዒለ ነዛ ዊልቸር ሒዘ ከምዚ ምድፋእ ጀሚረ። እግረይ ክልቲኡ ሽባ እዩ ኮይኑ ነይሩ። ካብኡ ፀኒሐ ደሓን ኮይነ፣ ሕዚ ሓንቲ እግረይ ብቻ እያ ትሕዘኒ፣ ደሓን እየ። ሕዚ ዘለኽሉ ኩነታት ከ እንታይ ይመስል? ኣበይ ቦታ ከ ትርከቢ? እዚ በቃ ብሕክምና መለስ ካምፓስ እየ ዝርከብ። በቃ ኣብ ፅቡቕ ደረጃ ተመስገን ዝበልኩሉ ሰዓት ሕዚ እዩ። ብጣዕሚ እየ ችግር ነይረ መጀመርያ እናሃለኹ። ብዊልቸር ዝሃበኒ ኢልካ ሰብ ተለይሉ ክረድኣካ ዘይክእል ብጣዕሚ ሕማቕ ብዙሕ ፈታኒ ርእየ እየ ተወቒዐ ብዊልቸር እናሃለኹ ማለት እዩ። ሕዚ ግን ፅቡቕ ኣለኹ ደሓን እየ። ክተርፍ የብሉን ትብልዮ መልእኽቲ ወይ ከዓ በዚ ኣጋጣሚ ክትሕልፍዮ ትደሊ መልእኽቲ እንተልዩ ዕድል ክህበኪ እሞ። መጀመርያ ታንክስ ጋድ ክብል ይደሊ ንፈጣሪ ናብዚ ዘብቅዐኒ ብጣዕሚ ምስጋናይ ገደብ የብሉን። ባህግኺ እንታይ እዩ? ትግራይ ከምታ ትደልያ ኮይና ረኺብክያ ዶ ርኢኽያ ዶ? ትግራይ እንታይ ክትከውን ትደልያ? ትግራይ ክትኾኖ ዝደሊ ሕዚ ኣብ ዝለዓለ ደረጃ ምዕብልትን ፅብቕትን ክትኸውን ይደሊ። ዲያስፖራ ትግራይ እውን ምስ ህዝብና ምስ ሰራዊት ትግራይ ተሰማሪና ኣብ ጎንና ክኾኑ ዝጎደለ ዝተረፈ እናመላእኻ በቃ ተደጋጊፍና ክንሓልፎ እዚ ግዜ ይምነ። ትግራይ ደሞ ፅብቕትን ምዕብልትን ወርቃማ ዓዲ ክትኸውን ይምነ።